መንግስቲ ፈደራል ሶማል ኣብ ልዕሊ ኣብ ሃገሩ ዝርከቡ ዕጡቓት ዳዓሽ መጥቃዕትታት ኣብ ዝፈጽመሉ ዘሎ እዋን፣ መንግስቲ ኣሜሪካ ምስ መንግስቲ ሶማል ብምትሕብባር ኣብ ጎቦታት ጎሊስ ኣብ ልዕሊ ዕጡቓት ዳዓሽ ናይ ድሮናት መጥቃዕቲ ከም ዝፈጸመ ተገሊጹ። መንግስቲ ኣሜሪካ ኣውጺእዎ ኣብ ዘሎ መግለጺ፣ እቲ ኣብ ኣፍሪቃ ዝርከብ ኣሃዱ ሰራዊት ኣሜሪካ ምስ መንግስቲ ፈደራል ሶማል ብምትሕብባር ኣብ ዞባ ፑንትላንድ ናይ ሶማል ባሪ ኣብ ዝበሃል ዞባ ዝርከብ ጎሊስ ዝበሃል ጎቦታት ንዕላማታት ዳዓሽ ከም ዘጥቅዐ ኣፍሊጡ ኣሎ። ብመሰረት ሓበሬታ መንግስቲ ኣሜሪካ ከኣ በቲ መጥቃዕቲ ብርክት ዝበሉ ኣባላት ዳዓሽ ህይወቶም ክስእኑ እንከለዉ፣ ብዛዕባ ዝርዝር ውጽኢት ናይቲ መጥቃዕቲ ብዝምልከት ድማ ተወሳኺ ምጽራያት ይግበር ምህላው እውን ተገሊጹ። ኣብ ሃገረ ሶማል ብጀካቶም ሓይሎም ደሊቦም ንሰራዊት ሶማል ኣመና ብድሆ ኮይኖሞ ዘለዉ ዕጡቓት ግብረ ሽበራዊ ውድብ ኣልሸባብ፣ ናይ ዳዓሽ ዕጡቓት እውን ኣብ ዝተፈላለየ ዞባታት እታ ሃገር፣ ብፍላይ ድማ ኣብ ፑንትላንድ ኣብ ዝርከብ ጎቦታት ብብዝሒ ዓሪዶም ምህላዎም ይፍለጥ። እዞም ኣብ ሶማል ዝርከቡ ዳዓሽ ከኣ ሶማላውያን ጥራይ ዘይኮኑ፣ ካብ ዝተፈላለያ ሃገራት ዝመጹ ዕጡቓት ዘጠቓልሉ ከም ዝኾኑን፣ ኣሜሪካ ድማ ብተደጋጋሚ ኣብ ልዕሊኦም መጥቃዕትታት ክትፍጽም ከም ዝጸንሐትን እውን ይሕበር። ከም ዝፍለጥ ኣብ ኣፍሪቃ ዝርከብ ኣሃዱ ሕቡራት መንግስታት ኣሜሪካ፣ ብፍላይ ድማ እቲ ኣብ ጅቡቲ ዝርከብ ኣሃዱ ኣሜሪካ፣ ምስ መንግስቲ ሶማል ብምውህሃድ ኣብ ልዕሊ ዕጡቓት ኣልሸባብን ዕጡቓት ዳዓሽን ብተደጋጋሚ መጥቃዕትታት ክፍጽም ጸኒሑ እዩ። ብጀካ ኣሜሪካ እውን ኢትዮጵያ ምስ መንግስቲ ሶማል ብምትሕብባር ኣብዚ ዝሓለፈ ቀረባ እዋን ኣብ ልዕሊ ዕጡቓት ኣልሸባብ መጥቃዕቲ ፈጺማ ምንባራ ይፍለጥ። ኣብ ኢትዮጵያ ኣብ ሰራዊት መንግስቲ ፈደራል ወተሃደራዊ መዓርግ ዘለዎ ኣባል ሰራዊት እታ ሃገር ኣብ ዘይሕጋዊ ምስግጋር ደቂ ሰባት ዝኾነ ምስግጋር ኤርትራውያን ስደተኛታት ክሳተፍ ብምጽንሑ፣ ምስ ካልኣዩ ንንውሕ ዝበለ ዓመታት ክእሰር ከም ዝተፈርደ ተሓቢሩ። እዞም ክልተ ሓደ ላዕለዋይ በዓል መዓርግ ወተሃደራዊ መራሒ ዝርከቦም ኣባላት ሰራዊት መንግስቲ ፈደራል ብዕለት 21 መጋቢት እዮም ኣብ ደቡብ ኢትዮጵያ ኣብ ላዕለዋይ ቤት ፍርዲ ኣርባ ምንጭ ንኽእሰሩ ዝተፈርዱ። እዞም ክልተ ኣባላት ሰራዊት መንግስቲ ፈደራል ኣብ ደቡባዊ እዚ ኣባላት ኮይኖም ዝጸንሑ ሻምበል መብራህቱ ታደ፣ ከምኡ ድማ መራሒ መኪና ናይ ኣሃዱኡ ዝነበረ ጌታቸው ክብረት ዝበሃሉ ከም ዝኾኑ ክግለጽ እንከሎ፣ ኣብ መፋርቕ 2022 ብወተሃደራዊት መኪና ገይሮም ን52 ኤርትራውያን ስደተኛታት ናብ ኬንያ ከስግሩ ኣብ ዝፈተኑሉ ተታሒዞም ኣብ ትሕቲ ቀይዲ ኣትዮም እዮም ጸኒሖም። ጉዳዮም ኣብ ደቡብ ኢትዮጵያ ኣብ ላዕለዋይ ቤት ፍርዲ ከተማ ኣርባ ምንጭ ክረአ ድሕሪ ምጽናሕ ድማ፣ ኣብ ዘይሕጋዊ ምስግጋር ደቂ ሰባት ተዋፊርኩም ዝብል ክሲ ቀሪቡሎም ገበነኛታት ኮይኖም ብምርካቦም፣ ነፍሲ ወከፎም ን8 ዓመትን 5 ወርሕን ንኽእሰሩ እዩ ተፈሪዶም ዘለዉ። ኣብ ርእሲ እቲ ናይ 8 ዓመትን 5 ወርሕን ፍርዲ ድማ ነፍሲ ወከፎም 10,000 ብር ንክኸፍሉ እውን ተኣዚዞም ኣለዉ። እዞም ሕጂ ተፈሪዶም ዘለዉ ክልተ ኣባላት ሰራዊት ፈደራል ዝኾኑ ኢትዮጵያውያን ወተሃደራት ን52 ኤርትራውያን ናብ ኬንያ ንምስጋሮም ኣብ ጉዕዞ ኣብ ዝነበረሉ እዋን፣ ብሰበ ስልጣን እቲ ከባቢ ኣብ ልዕሊኦም ጥርጣረ ሓዲሩ፣ እታ መኪና ጠጠው ከም ትብልን ከም እትፍተሽን ምስ ተገብረ፣ ኣብ መትና እቶም 52 ኤርትራውያን ስደተኛታት ከም ዝተረኽቡ እዩ ተገሊጹ። እቲ ሕጂ ኣፍሪድዎም ዘሎ ዝፈጸምዎ ገበን ከኣ ዝገደደ ዝኾነ፣ እታ ነቶም ኤርትራውያን ስደተኛታት ናብ ኬንያ ንምስጋር ኣብ ጥቕሚ ዘውዓልዋ መኪና ናይ ሲቪል ዘይኮነት ወተሃደራዊት ናይ ኣሃዱኦም መኪና ብምንባራ፣ እቲ በደሎም ከም ዝተጋደደ እውን ኣብቲ ዝተዋሃቦም ፍርዲ እዩ ተገሊጹሎም ዘሎ። ብዛዕባ ባሕሪ ብዝምልከት፣ ብፍላይ ድማ ብዛዕባ ቀይሕ ባሕሪ ብዝምልከት ተደጋጋሚ መግለጺታት ትህብ ዘላ ኢትዮጵያ፣ ሕጂ እውን ብመንገዲ ወሃቢ ቃል ሚኒስትሪ ወጻኢ ጉዳያታ ኣፍደገ ባሕሪ ንምርካብ እትገብሮ ጻዕርታት ከም እትቕጽል ገሊጻ። ወሃቢ ቃል ሚኒስትሪ ወጻኢ ጉዳያት ኢትዮጵያ ነቢያት ጌታቸው ንጋዜጠኛታት ኣብ ዝሃቦ መግለጺ፣ ብዛዕባ እቲ ቀዳማይ ሚኒስትር ኢትዮጵያ ብዛዕባ ቀይሕ ባሕሪ ኣመልኪቱ ዝሓለፈ ሓሙስ ንባይቶ ተወከልቲ ህዝቢ ኢትዮጵያ ዝሃቦ መግለጺ ኣመልኪቱ ንዝቐረበሉ ሕቶታት ኣብ ዝሃቦ መልሲ፣ ኢትዮጵያ ናይ እንካን ሃባን ኣምር መሰረት ዝገበረ ብሰላማዊ ጻዕሪ ኣፍደገ ባሕሪ ንምርካብ ትጽዕር እያ ዘላ ክብል ተዛሪቡ። እቲ ወሃቢ ቃል ብዛዕባ እቲ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብዛዕባ ባሕሪ ኣመልኪቱ ዝህቦ ዘሎ ተደጋጋሚ መግለጺታት ብዝምልከት ብጋዜጠኛታት ንዝቐረበሉ ሕቶ ኣብ ዝሃቦ ግብረ መልሲ፣ ኣብዚ ቀረባ እዋን ንኢትዮጵያ ኣገዳስነት ባሕሪ እንዳዛየደ ብምምጽኡ ዘላቕን ውሑስን መንገዲ ኣፍደገ ባሕሪ እትረኽበሉ እዋን እዩ ብምባል፣ ኣፍደገ ባሕሪ ንምርካብ ድማ ኣብ ዲፕሎማስያዊ ንጥፈታት እታ ሃገር እንዳተንጸባረቐ ይመጽእ ምህላዉ ገሊጹ። እዚ ወሃቢ ቃል ቀጺሉ፣ ኢትዮጵያ ዘላቕን ውሑስን ወደብ ወይ ኣፍደገ ባሕሪ የድልያ እዩ። ኣብዚ ቀረባ እዋን ከኣ ንኢትዮጵያ ኣፍደገ ባሕሪ ኣገዳሲ እንዳኾነ ይመጽእ ኣሎ። ነዚ ድሌት ንምምላእ ድማ ድሮ ኣብ ዲፕሎማስያዊ ንጥፈታትና ይንጸባረቕ እዩ ዘሎ ኢሉ። ብዛዕባ ኣብ መጻኢ ንኣፍደገ ባሕሪ ንምርካብ እትገብሮ ጻዕርታት ኣመልኪቱ ድማ፣ እዚ ወሃቢ ቃል ሚኒስትሪ ወጻኢ ጉዳያት ኢትዮጵያ ዝኾነ ነቢያት ጌታቸው፣ ኢትዮጵያ ዘላቒ ተበጻሕነት ባሕሪ ንምርግጋጽ እትገብሮ ጻዕሪ ክትቅጽል እያ ክብል ተዛሪቡ ኣሎ። ይኹን እምበር፣ ብመሰረት እቲ ኤግዚኪዩቲቭ ወሃቢ ቃል፣ ኢትዮጵያ ኣፍ ደገ ባሕሪ ንምርካብ እትገብሮ ዘላ ጻዕሪ ኣብ መትከል እንካን ሃባን መሰረት ዝገበረ ሰላማዊ ዲፕሎማስያዊ መንገድታትን ጻዕርታትን ዝተኸተለ ክኸውን ምዃኑ ሓቢሩ ኣሎ። ብመሰረት ናይዚ ኸኣ እቲ ኢትዮጵያ ኣፍ ደገ ባሕሪ ንምርካብ እትገብሮ ዘላ ዲፕሎማስያዊ ጻዕርታት ኣብ ክልተኣዊ ረብሓ ዝተሰረተ እዩ። ህዝቢ ኸኣ ነዚ ዕላማ ዘላቒ ተበጻሕነት ባሕሪ ንምዕዋት ብጽንዓት ንኽስዕበና ቆሪጹ ተላዒሉ ኣሎ ኢሉ። ኣብ ክልል ትግራይ ብፍሉይ ኩነታት ንዝሓለፈ 11 መዓልታት ነዳዲ ከይኣቱ ከም ዝተኸልከለ ተገሊጹ። ዳይሬክተር ሓለዋ ተጠቀምቲ ቤት ጽሕፈት ንግድን ሰደድን ክልል ትግራይ ካሳሁን ክንዳያ ሂብዎ ኣብ ዘሎ ሓበሬታ፣ ኩባንያ ቀረብ ነዳዲ ኢትዮጵያ ናብ ኩለን ክልላት ዘካፍሎ ሓበሬታ ምክፍፋል ነዳዲ ሙሉእ ብምሉእ ነዳዲ ዝተቋረጸ ኣብ ክልል ትግራይ ጥራሕ ምዃኑ ኣመልኪቱ። ቤት ጽሕፈት ንግድን ሰደድን ክልል ትግራይ ኣውጺእዎ ኣብ ዘሎ መግለጺ፣ ናብ በዓል መዚ ነዳድን ጸዓትን ፈደራል መንግስቲ፣ ትካል መቕረቢ ነዳዲ ኢትዮጵያን ንኻልኣይ ግዜ ኣብ ዝለኣኾ ደብዳበ፣ ኣብ ዝቕረብ ነዳዲ ዘሎ ጸገም ክፍታሕ ከም ዝሓተተ ኣፍሊጡ እዩ። እቲ ቤት ጽሕፈት ናብ ትግራይ ዝኣተወ ነዳዲ ብዘይምህላዉ፣ እቲ ኩነታት ይተሓላለኽ ከም ዘሎ እውን ኣዘኻኺሩ። ይኹን እምበር፣ እቲ ክልከላ ብምቕጻሉ፣ ህዝቢ ትግራይ ማሕበረ ቁጠባዊ ምንቅስቓሱ ካብ ዝገደደ ናብ ዝኸፍአ የምርሕ ከም ዘሎ ኣተሓሳሲቡ። እዚ ጸገም እዚ ድማ ኣብ ዝሓጸረ እዋን መፍትሒ ክግበረሉ ጸዊዑ ኣሎ። እቲ ቤት ጽሕፈት ኣውጺእዎ ኣብ ዘሎ መግለጺ ብተወሳኺ፣ ናብ ትግራይ ዝኣተወ ነዳዲ ብዘይምህላዉ እቲ ጸገም ዝተሓላለኸ ክኸውን ከም ዝገብሮን ነዚ ድማ መፍትሒ ክቕመጠሉ ሕቶ ከም ዘቕረበን እዩ ዝገልጽ። ካብ ወርሒ ጥሪ ጀሚሩ ናብ ክልል ትግራይ ክኣቱ ዝጸንሐ መጠን ነዳዲ ብዓቢኡ ከም ዝነከየ ብምምልካት፣ ብዕለት 4ን 5ን መጋቢት ዝተራገፈ ነዳዲ ክልተ መካይን ጥራሕ ከም ዝነበረ እውን እቲ ቤት ጽሕፈት ጠቒሱ ኣሎ። ብድሕሪ እዚ ድማ ናብ ትግራይ ዝተላእኸ ነዳዲ ከም ዘየለ እውን እቲ ቤት ጽሕፈት ይገልጽ። ድሕሪ ተደጋጋሚ ሕቶን ምምይይጥን ናብ ትግራይ ነዳዲ ክለኣኽ ከም ዝፍቀድ ብቓል ተነጊሩና እኳ እንተነበረ፣ እቲ እገዳ ነዳዲ ግን ፍታሕ ኣይረኸበን ብምባል እቲ ጸገም ከም ዘይተፈትሐ ኣብሪሁ ኣሎ። ኣቦ ወንበር ማሕበር መዐደሊ ነዳዲ ከተማ መቐለ ኪሮስ ኣባይ እውን ኣብ ዝሃቦ ቃል፣ ኣብታ ከተማ ዝሰርሓ 13 መዐደሊ ነዳዲ ንመወዳእታ ግዜ ነዳዲ ዝረኸባ ቅድሚ ክልተ ሰሙን ከም ዝነበረ ገሊጹ። ንሱ ዝመርሖ መዐደሊ ነዳዲ ንመወዳእታ ግዜ ቀረብ ነዳዲ ዝረኸበ ብ24 ለካቲት ከም ዝነበረ እውን ሓቢሩ ኣሎ። ኣብታ ከተማ ዝርከባ ነቑጣታት መዐደሊ ነዳዲ ገንዘብ ድሕሪ ምኽፋል ነዳዲ ከም ዘይረኸባ እዩ ዝዛረብ። እቲ ዝተዋህቦ ምኽንያት ድማ እቲ ኣቕራቢ ነዳዲ ተጸበዩና ይብለና ኣሎ ዝብል እዩ። ኣብ ቤት ጽሕፈት ንግድን ሰደድን ክልል ትግራይ ዳይሬክተር ሓለዋ ተጠቀምቲ ካሳሁን፣ ኣብ ክልል ትግራይ ነዳዲ ንምጽዓን ኩሉ ኣሰራርሓታት ወዲአን ኣብ ጅቡቲ ደው ዝበላ ተሽከርከርቲ ቁጽረን 22 ምዃነን ገሊጹ። ነዚ ጉዳይ ብዝምልከት ማዕከን ዜና ቢቢሲ ንምንታይ ተሽከርከርቲ ናብ ክልል ትግራይ ነዳዲ ከም ዘይጽዕና ንምርዳእ ዝሓተቶም ወከልቲ ሰለስተ ኩባንያታት ቀረብ ነዳዲ፣ እቲ ጉዳይ መንግስቲ እዩ ዝምልከቶ ብምባል ሓበሬታ ክህቡ ኣይደለዩን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።